爱情的蝶落还没在粉底无赖的散落啊，爱情的蝶落不熬不是何那难落啊，爱情的蝶落莫他是我无赖的散落啊。ተከታተልትና ተልትና ዝሓርና እዮም ዜናታት ሒዝናልኩም ቀሪብና ኣለና። ሰናይ ምክትል ሽሽቲ ኣብዪ ኣሕመድ ሎሚ ለይቲ ከባቢ 10 ፈረቓን ኣብ ከተማ መቐለ ኣብ መንበሪ ሰላማውያን ሰባትን ሆቴላትን ከምኡውን መዘናግዒ ቦታን ዝርከበሉ ከባቢ ደስታ ሆቴል ብዝፈፀሙ ፋሽሽታዊ ደብዳብ ኣብ ሰላማውያን ሰባት ሞትን ጉድኣት ኣካላትን ኣብፂሑሎም። እቲ ጉጅለ ፋሽሽቲ ኣብ ዝቐነ ብዕለት መስከረም 8/2015 ዓ.ም ኣብ ዞባ ሰሜን ምዕራባዊ ሕፀፀብ ዝበሃል ከባቢ ኣብ መንበሪ ኣባይቲ ብዝፈፀሙ ደብዳብ እውን ክልተ ኣሕዋት ትሕቲ 5 ዓመት ህፃውንቲ ከም ዝቐተለ እውን ተፈሊጡሎም። ጉጅለ ፋሽሽቲ ብሓፈሻ 1/2015 ዓ.ም ካብ ዝኣቱ ኣብ ከተማ መቐለ ጥራሕ ኣብ ውሽጢ 13 መዓልታት 4 መዓልታት ደብዳብ ድሮን ኣካይደሎም። 3/2015 ዓ.ም ህዝቢ ትግራይ ሓበሬታ ከይረክብ ኮኔልካ ንምዕፋን ተሓሲቡ ኣብ ህዝባዊ ሚድያ ድምፂ ወያነ ከምኡውን ዩኒቨርሲቲ መቐለ እውን ደብዳብ ተኸይዱ እዩ። ቀፂሉ ድማ መስከረም 4 ኣብ መንበሪ ገዛውቲ ብዝተኸየደ ደብዳብ ድሮን ክሳብ ሕዚ ቁፅሪ መወቲ ሰላማውያን ሰባት 12 ከም ዝበፅሕ ክሕበር ከሎ ብዙሓት ድማ ከቢድ ጉድኣት በፂሕዎም እዩ። ብምቕፃል ድማ 7 መስከረም ህዝቢ ዝሕከመሉ ሆስፒታል ሃመይን መቐለ ሓዊሱ ሰብ ዝዘናጋዐሉ ከም ህዝባዊ መዘናግዒ እንዳርእሲ ዝበሉ ህዝባዊ ትካላትን መንበር ገዛውትን ዝበዝሕ ከባቢ እውን ተደብዲቡ እዩ። ፋሽስታዊ መንግስቲ ኣብዪ ኣሕመድን ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ዳግማ ጀሚሮም ዘለዉ ኩናት ምርራን ብዙሕ ኪሳራ የብፅሐሎም ከም ዘሎ ካብ ናይ ባዕሎም ሰባት ምስማዕ ይከኣል እዩ። ኣብቶም ዝሓለፉ መዓልትታት ብዙሓት ናይ ሕቡእ ኣኼባታት ተኻይዶም እዮም። ካብኣቶም ሓደ ድማ ኣብዪ ኣሕመድ ዝመርሑ ኣብ ዕለተ ሰንበት ዝተኻየደ ኣኼባ እንትኸውን ኣብዚ ድማ ብዙሕ ሓሳባት ተላዒሎም እዮም። ኣብዚ ኣኼባ እዚ ብዙሓት ሰባት ሓሳቦም ዝገለፁ እንትኾኑ ሓደ ሽሙ ዘይተገለፀ ጀነራል ኢትዮጵያ ግን እቲ ኣብ መሬት ዘሎ ሓቂ ተዛሪቡ እዩ። ኣብ ምዕራብ ትግራይ ዝካየድ ዘሎ ኩናት ሰራዊት ኤርትራ ተፅቢት ከም ዝገበርና ሎ ኣይኮነን ብዙሕ ስዕረትን ክስራን ይበፅሖ እዩ ዘሎ ካብኡ ሓሊፉ እውን ንናትና ሰራዊት እናጠበሰ እዩ ንባዕሉ እውን ዝጥበስ ዘሎ ክብል ገሊፁ እዩ። ካብዚ ብተወሰኸ እውን ኣብ ህዝቢ መንግስትን ኢትዮጵያ ዝረአ ዘሎ ካብ ዓቐን ዝሓለፈ ዓርሲ እምነትን ካብ ዓቐን ዝሓለፈ ትፅቢትን ኣለዎ እዩ። እዚ ድማ ነቲ ምስ ትግራይ ዝግበር ዘሎ ኩናት ከምቲ ዝሓሰብናዮ ኣይኮነን ዝኸ ዘሎ ክብል እቲ ኣብ መሬት ዘሎ ሓቂ ተዛሪቡ እዩ። ኣብቲ ኣኼባ ዝተለዓሉ ሓሳባት ኣብዪ ኣሕመድ ዝተናገሮም ዝድግፉን ካልእ ዝተፈለየ ሓሳብ ዘይተለዓሉ እንትኾኑ እዚ ጀነራል ዝተዘረቡ ሓሳብ ግን ንብዙሓት መራሕቲ ሰራዊት ኢትዮጵያ ኣቆፂዑ እዩ። እዞም ሓይልታት እዚኦም ኣብ ግንባር ይበፅሖም ብዘሎ ስዕረትን ክሰራን ነንባዕሎም ንኸይሳነዩ ይገብሮም ከም ዘሎን ከም ልማዶም እውን ነንባዕሎም ይጠዋቅሙ ከም ዘለውን ካብቲ ኣኼባ እዚ ምዕዛብ ይከኣል እዩ። ካብዚ ብተወሰኸ እውን መራሒ ፋኖ ዘመነ ካሴ ምስተኣሰረ ኣብ መንጎም ማሕበረሰብ ኣምሓራ ሰፊሕ ዝኾነ ኣፈላለየ እውን ተፈጢሩሎም። ካልእ ማሕበረሰብ ኣምሓራ ብፍላይ ድማ ማሕበረሰብ ጎንደር ንማሕበረሰብ ባህርዳርን ጎጃምን ይወቕስዎም ኣለው። ማሕበረሰብ ጎጃም ንምንታይ ንዘመነ ካሴ ኣሕሊፍኩም ትህብዎ፣ ንምንታይ ኣምሓራ ኣልፊርኩም ዝብሉ ወቐሳት እውን ይተኣናግዱ ኣለው። እዞም ማሕበረሰብ እዚኦም ነንባዕሎም ዘይሳነዩን ብሓባር ምንባር ዝኸብሎምን ኣካላት እዮም። እዚን ካልእን ተደማሚሩ ድማ ነቲ ኣብ ትግራይ ዝግበር ዘሎ ኩናት ዓብዪ ኣሉታዊ ጎኒ ይኾኑ ከም ዘሎ እዩ እቲ ጀነራል እውን ዝሓበረ። በዚ እውን ክሳብ ሕዚ ድሃይ ናይቲ ጀነራል ኣበይ ከም ዘሎ ክፍለት ከምዘይ ተኽእለ እዩ ፍልፍላትና ገሊፆምና ዘለው። ፋሽስታዊ መንግስቲ ኣብዪ ኣሕመድ ዓብዪ ፀገም ገንዘብ ከም ዘጋጠሞ ይፍለጥ እዩ። ናይዚ ኩሉ ቀንዲ ምክንያት ድማ ትግራይ ንክወርር እታ ኢትዮጵያ ትበሃል ሃገር ዝነበራ ገንዘብ ኣውፅኡ ስለዘጥፍኦ እዩ። ኩናት ትግራይ ኢትዮጵያን ካብ ዝጀመረ ኣብ ኢትዮጵያ ኣጋጢሙ ዘሎ ፀገም ኢኮኖሚ ኣብ ዓለም ተራእዩ ዘይፍለጥን ኣብ ሓፂር እዋን እውን ከምዚ ዓይነት ውድቀት ናይ መጀመርያ ከም ዝኾነን እዩ ምሁራት ኢኮኖሚ ዝገልፁ። ናይቲ ሃገር ናይ ወፃኢ ሸርፍ መጠባበቂ እውን ወሪዱ ወሪዱ ናብ ሓደ ወርሒ ከም ዝነኣሰ እውን ብዙሓት ይግምግሙ። እዚ ድማ ኣዝዩ ከቢድ ዝኾነ ኩነታት ከም ዝፈጥር እውን እናገልፁ ዘለው። ፋሽስታዊ መንግስቲ ኣብዪ ኣሕመድ ሕፀት ገንዘብ ምስ ገጠሙ ብዙሓት ትካላት ናብ ኢትዮጵያ እተው ኢሉ ከም ዝዓደመ ይፍለጥ እዩ። ካብዚኣቶም ሓደ ሳፋሪኮም ሓደ ኮይኑ እዚ ድማ ሕዚ ኣብ ዝተፈላለዩ ከባቢታት ስርሑ ጀሚሩ ከም ዘሎ እዩ። ካብዚ ብተወሳኺ እውን ኣብ ቀረባ እዋን ንናይ ወፃኢ ባንክታት በረይ ክፍቱ ዝበለ ኣብዪ ኣሕመድ ቁጠባ ኢትዮጵያን ምቅስቃስ ዶላርን ኣብ ኢድ ናይ ወፃኢ ባንክታት ከም ዝኾነ እውን ንምግማቱ ኣይኸብድን። ሕዚ እውን እንትኾነ ኣብ ሶማሌ ክልል ዝተረኸበ ነዳዲ ኣስተኻኺሉ ናብ ወፃኢ ኤክስፖርት ንምግባርን ካልእ ናይ ነዳዲ ኣለሻ ንክገብር ፍቓድ ዝረኸበ ኩባንያ ቻይና እውን ውዕሉ ዶ ከም ዘበለ እናተገለጸ እዩ። እዚ ፖል ጂሲኤል ዝተባሃለ ኩባንያ ቻይና ውዕል ዘቋርፀሉ ምክንያት መንግስቲ ኢትዮጵያ ቀብዲ ክፈለኒ ስለ ዝበሉ ከም ዝኾነ እዩ ፍልፍላትና ገልፆምና ዘሎ። በዚ እውን ካብቲ 4 ቢልዮን ዶላር ኢንቨስት ክገብሮ እየ ዝበልካዩ እቲ 300ታዊ ቀብዲ ተዘይኸፈልካ ኢሉ ከም ዝጨናንቆ እዩ ተገልፁ ዘሎ። እቲ ናይ ቻይና ኩባንያ እውን በዚ ከምዘይ ተስማምዕን ውዕሉ ከቋረፅ ከም ዝተገደደን እዩ ዝግለፅ ዘሎ። ፋሽስታዊ መንግስቲ ኣብዪ ኣሕመድ ኣብ ኢትዮጵያ ዝነበሩ ናይ ወፃኢ ኩባንያታት ቀስ እናበለ ካብቲ ሃገር የውፅኦም ከም ዘሎን እዚ እውን ነቲ ሃገር ክሳራ ከም ዝኾነን እዩ ምሁራት ኢኮኖሚ ዝገልፁ። መንግስቲ ኣብዪ ኣሕመድ ካብቲ ኩባንያ 300ታዊ ቀብዲ ምሕታቱ ንካልእ ዘይኮነስ ሕዚ እውን ነቲ ምስ ትግራይ ዘካየዶ ዘሎ ኩናት ሕጊ ዝቐፀሮ መግዚኢ ከም ዝደለዩ እዩ ፍልፍላትና ዝረድኡ። ኣብ መንጎ ሰበስልጣናት ኣምሓራን ሶማልያን ከቢድ ዝኾነ ወጥሪ ተፈጢሩ ከም ዘሎ እናተሓበረ እዩ። ብፍላይ ድማ ኣብ ዝቐነ ሶማልያ ፍሉይ ሓይላ ናብ ኩናት ትግራይ ኣየሰድድ ምባል ኣስዒቡ ካብ ኣመራርሓ ኣምሓራ ከቢድ ዝኾነ ወቐሳ ይገጥማ ከም ዘሎን እዚ ድማ ነቲ ኣብ መንጎኦም ዝነበረ ናይ ሓሶት ፍቕሪ ናብ ኣደባባይ ክወፅእ ከም ዝገበረ እውን እናተገለጸ እዩ። ፍሉይ ሓይሊ ሶማልያ እንታይ ስለ ዝኾኑ እዮም ናብ ኩናት ትግራይ ዘይኸዱ ዝብሉ ኣመራርሓ ኣምሓራ ካብ ሶማልያውያን እውን ብዙሕ መልሲ ይዋሃቦም ከም ዘሎ እዩ። ኣምሓራ ንባዕሉ ኢሉ ዝጀመረ ኩናት ህዝቢ ሶማልያ ንምንታይ ኢሉ እዩ ዝመውፅ? ኣብቲ ፈለማ ዝተኻየደ ኩናት ምስተፉ ባዕሉ ልክዕ ከም ዘይነበረን ከም ዝተሸወደን እዮም ዝገልፁ ዘለው።
ኣመራርሓ ኣምሓራ ንፍሉይ ሓይሊ ሶማልያ ምውቃስ ምስ ጀመሩ ካብ ርእሰ መምሕዳር እቲ ክልል ሙስጠፊ መሓመድ እውን መልሲ ተዋሂብዎም ኣሎ። ናይ ወገንኩም ደም እናፈሰሰ ዊስኪ ተሰትዩ፣ ናይ ወገንኩም ስጋ ኣብ በረኻ እናተጠበሰ ቁርጡ ትበልዑ፣ ኣብ ሓላፍነ ዘለኹም ተወከልቲ ህዝቢ ኣምሓራ ትሰትይዎ ዘለኹም ዊስኪ ዘይኮነስ ደም ከም ዝኾነ፣ ትበልዕዎ ዘለኹም ድማ ቁርጡ ዘይኮነስ ናይ ሰብ ስጋ ከም ዝኾነ ክትፈልጡ ኣለኩም ክብል ኮኒልዎም ኣሎ። ሙስጠፊ መሓመድ ፈታዊ ኣብይ ኣሕመድ ወራን ዝኾነ ካብ ቀረባ ዋና ኣብዚ ግን በጀት ናይቲ ክልል ስለ ዝተመለሰ ኣብ መንጎ ኣብይ ኣሕመድን ሙስጠፊ መሓመድ ዝነበረ ርክብ ብዝተወሰነ መልክዑ ክቐነስ ክኢሉ እዩ። ሙስጠፊ ወሲኹ ህዝቢ ኣምሓራ ዓብዪ ታሪክን እታ ኢትዮጵያ ትባል ሃገርን ምስራት እውን መስዋእቲ ዝኸፈለ ህዝቢ እዩ። ይኹን እምበር ኣብ ኣመራርሓ ኣይተዓድለን ክብል እውን ገሊጹ እዩ። እዚ ብዙሕ መስዋእትነት ዝኸፈለ ህዝቢ ብኣግባቡ ኣብ ክንዲ ምምርሓን ምግልጋልን ኣንጻሩ ደው ኢልካ ድምፂ ህዝቢ ምዕፋን መግለፂ ኣምሓራ ኣይኮነን ካብ ተሓታትነት እውን ኣየምልጥን ክብል ነቶም ኣመራርሓ ኣምሓራ ወቅስዎም ኣሎ። ዳርጋ ኩሎም ኣመራርሓ ኣምሓራ ንናይ ባዕሎም ጥቕሚ ዝነብሩን ነቲ ዝተረፈ ዝመርሕዎ ህዝቢ ደንታ ዘይብሎም ከም ዝኾነን ካብ ናይ ባዕሎም ሰባት ምስማዕ እውን ልሙድ እናኾነ መፅኡ እዩ። እዞም ኣመራርሓ እዚኦምን ደገፍቶምን እቲ ሕዚ ዘሎ ኩነታት ኣብ ምልዓል ቀንዲ ተሓተቲ ምዃኖም ከይተርፍ ንናይ ካልእ ክልል ፍሉይ ሓይሊ ናብ ውግእ ተዚኣትኹም እናበሉ ዝወቕስሉ ዘለዎ መንገዲ ኣግባብ ከም ዘይኮነ እውን ተገሊጹሎም ኣሎ። ውልቀ መላኺ ኢሳያስ ኣፈወርቂ ኣብ ምዕራብ ትግራይ ካይዶ ብዘሎ ኪራን ወረራን ኣብ ልዕሊኡ በፅሑ ብዘሎ ኪስራን ዕንወትን ተደናጊፁ ከም ዘለዎ እናተሓበረ እዩ። ብፍላይ ናይ መወዳእታ ኢሉ ዝጀመረ ኩናት ቅድሚ ሕዚ ገጢሙዎ ዘይፈልጥ ዓይነት ውድቀት ይገጥሙ ከም ዘለዉ ኣብ ሆስፒታላት ኤርትራ መሊኦም ብዘለዉ ውቅዓት ምግማት ይከኣል እዩ። ሰራዊት ኤርትራ ንሰራዊት ኢትዮጵያን ሓይልታት ኣምሓራን ተኣማሚኑ ኣብ ቀረባ እዋን መቐለ ክኣቱ ኢሉ ዝጀመረ ኩናት ከም ዝሓስበ ከም ዘይኮነን በዕሉ ተናኺፉ ብዝጀመረ ኩናት በዕሉ ኣብ ዝኩዓቱ ጉድጓድ ይቕበር ከም ዘሎን እዮም ፍልፍላትና ገሊፆምና ዘለዉ። ሕዚ ዝበፅሐና ሓበሬታ ከም ዝረድኦ እውን ኣብ ደቡባት ትግራይ ካንፆም ዝሓገይ ድፋዓት ብሰራዊት ትግራይ ይፈርሱ ከም ዘለዉ እዩ። ካብ ድፋዕ ወፂኡ ክዋጋእ ዘይክእል ሰራዊት ኤርትራ ኣብቲ ዝኩዓቱ ድፋእ ኮይኑ ክዋጋእ ከሎ ኣብኣ ከም ዝቕበር ዝሓበሩልና ወታደራዊ ፍልፍላትና ሰራዊት ኤርትራ ኣብ ዝኩዓቱ ጉድጓድ ምውትን ቁስልን ኮይኑ ከም ዘለዉ እውን ተሓቢሩ ኣሎ። ካብቲ ዝኩዓቱ ጉድጓድ ዘምለጠ ሰራዊት ኤርትራ እውን ናብ ኣስመራ ይሃድም ከም ዘሎ እዩ ተገሊጹ ዘሎ። እቲ ኣብ ምዕራብ ትግራይ ዝካየድ ዘሎ ኩናት ኣብ ሰናዓፈን ፅሩናን እውን ድምፂ ተኩሲ ስማዕ ከም ዘሎን እዚ ድማ ንህዝቢ ኤርትራ ዓብይ ራዕዲ ፈጢሩ ከም ዘሎ እዩ ፍልፍላትና ወሲኹም ዝሓበሩ። ካብዚ ብተወሳኺ እውን ትማሊ ብኣንፈት ዓፋር ዝጀመረ ካልእ ውግእ ብሰራዊት ትግራይ ይምከት ከም ዘሎን ክሳብ ሕዚ ድማ ክልተ ኣናእሽቲ ከባቢታት ከም ዝሓዙ እውን እናተገለጸ እዩ። ሰራዊት ኤርትራ ብዓፋር ዞን ክልተ ኣቢሉ ብቆረፃ ናብ መቐለ ንምእታው ዝፈተነ ኮይኑ እዚ እውን ዓብይ ክሳራ ከም ዘኽፈሎ ተገሊጹ ኣሎ። ሰራዊት ኤርትራ ብኣብዕላን ኮነባን ኣቢሉ ዝኸፈቱ ሓዱሽ መጥቃዕቲ ብሰራዊት ትግራይ ከም ዝተመከተን ሰራዊት ትግራይ ንድሕንነቱ ክብል ሓድሽቲ ከባቢታት ከም ዝተቋፅረን እዩ ፍልፍላትና ገሊፆምና ዘለዉ። ሕዚ ዝበፅሐን ሓበሬታ ከም ዘመላኽቶ እውን ኣብ ዓፋር ዝነበረ ሰራዊት ኤርትራ ይበፅሑ ብዘሎ ኪሳራ ብቕልጡፍ ካብቲ ከባቢ ወፂኦም ናብ ኣስመራ ከይዶም እቲ ከተማ ክሕልው ትእዛዝ ከም ዝተዋሃቦም እውን ተገሊጹ ኣሎ። ንሎም ዝበልናዮም ዜናታት እዚኦም ይመስሉ ነይሮም። ስለ መከታተልኩም ነመስግን። ሰላም።